ካብ ካዝና ሰብ ታሪኽ ኩዕሶ እግሪ ትግራይ ብማንካም ካብ ኮኸባት ኩዕሶ እግሪ ስድራ እንዳቦ ጊደይ ሓደ አብርሃ ጊደይ ብዑስማን ካዋጆ ዝተጻሕፈ ነገረ ትግራይ ካብያ ዘገልገለስ ሚሐ ዘቀበለ እዩ ሜዳታት ኩዕሶ እግሪ ኢኮኖሚያዊ ፖለቲካውን ማሕበረሰባውን ዕቤታትን ስምዒታትን ሓደ ህዝቢ ዝግለጸለን ቦታታት እየን 1980ታት መወዳእታን ተስዓታት መጀመርታን ኩዕሶ እግሪ ትግራይ ከም በሐዱሽ ዝተወለደሉ ዘመን ነይሩ ጋንታታት በበዝሕ ተፈጢረን ውድድራት በስርዓት ይካየድ አፍቀርቲ ኩዕሶ እግሪ ድማ ስታዲየማት መውዕሊኦም ኮይኑ ኽብሪ ንነቦ ይቀሺ ውድድር ህፃውንቲ ልሙድ ኮይኑ ኣብ ዝኸድኻዮ ሜዳ ምርኣይ ተለሚዱ ንሎሚ ኣብቲ ዘመን ካብ ዝተፈጠሩን ንልዕሊ 10 ዓመታት ብቕዓቱ ከይወረደ ዝተጻወተን ተጻዋታይ ክነዘኻኽረኩም አብርሃ ጊደይ ዘይተዘመረሉ ኮኸብ እንዳ ጻባ ኣቦይ ቀሺ የዳልዎ ዝነበረ ውድድር ንኣዳር ወኪሉ እንትጻወት መሰፍቀርቲ ኩዕሶ እግሪ ዝተፋለጠ እንትኸውን 1989 ጋንታ መቐለ ጥበበኛ ተጻዋቲ ይፈቱ ዝነበረ ነፍሴር አሰልጣኒ ሚካኤል ቢላ ኣፈሪማቶም መቸስ በኸንደ የፈሪማቶ ዝብል ኣይሳዕነን እሞ ዋጋ መፈረሚኡ ስንዳ እዩ ነይሩ ዘመን ተቀይሩ ገብረመድን ኃይለ ዋና ሰልጣን ኮይኑ ጽንሒሉ ድማ መቐለ ፈሪሳ ብትራንስ ተተኪያ ማህያ ንተጻወቶ መኽፋልውን ተጀሚሩ ትራንስ ንፕሪሚየር ሊግ ሓሊፋ በዓል ጥዑም ባህሪ አብርሃ ካብቶም ዓይንን ልብነታ ጋንታ ሓደ ነይሩ ኣብ ፕሪሚየር ሊግ ኢትዮጵያ ንትራንስ በየማን መስመር ዘጥቅዕ አብርሃ ንተኸላኸልቲ ርእስ ሕማም ኮይኑ ነብረሃ ገጭኽ መውጽኡ ዝብሉ ኣሰልጠንቲ በዚሖም 1992 ዓመተ ምህረት መናእሰያት ኢትዮጵያ ኬንያ ናብ ተዳሉ ውድድር ንምኻድ ልምምዶም የሳልጠለው ካብ ትግራይ ዝተረኸበ ተጻዋታይ ቀልቢ ብዙሓት ረኺቡ ኣሰልጠንቲ በየማን መስመር ዝተኣማመኑሉ ተጻዋታይ ከም ዝረኸቡ እርግጸኛታት ኮይኖም ንኬንያ ክኸዱ በጻብዕቲ ዝቁጸረ መዓልታት እንትተርፋ ብዙሓት ዝሃረፍዎ ተጻዋቲ ጉድኣት ይበጽሖም ንኬንያ ንክኸድ እንትንገሮ ድማ ከምዚ በለም ኣነ ምስ ጉድኣተይ እንተኸይደ ሃገረይ ትጥቀምን ስለዚ ካብ ኣነ ዝኸድ ካሊ ይኸድ ክብል ኣብ ማእኸል ዓዲ እስካብ ሕዚ ምኑ መልኣክ ነው ዘበለ ተግባር በመፈጻም ካብ ትውድድር ተሪፉ ምስ አብርሃ ዝተጻወቱ ኩሎም ንአብርሃ ዘሰልጠንዎን ዝፈልጥዎን ብምሉኦም ኣብ ሜዳ ዘርእዮ ፍሉይ ብቕዓት ይዝክሩ ካብ ሜዳ ወጻኢ ዘለዎ መልኣካዊ ባህሪ ድማ ኣልዒሎም ይጸግቡን እስካብ 95 ዓመተ ምህረት ኣብ ትራንስ ድሕሪ ምጽንሑ ንብዙሓት ብዘስካሕክሕ መንገዲ ተቐኒስኻ ተባሂሉ ወዮም ካብ ልቡ ዘገልገሎ መሰልጠንቲ ኢደ እግሪ ዘይብሎም ናይ ማእኸል ዓዲ ተጻዋቲ ናይ መፈረሚ ቅርሺ እንዳሃቡ ብምምጻእ አብርሃ ምስ ብቕዓቱ ረሓቐልና ተባሂሉ ቅድሚ ምብራሩውን ትግራዊ ኢኻሞ መፈረሚ ኣይትወሃብን ዝብል ተልፋት ጽዕንቶ ተገይሩሉ እዩ ብግፍዒ ካብ ትራንስ ተባረረ አብርሃ ጋንታ ጉናውን ግፍዓዊ አቀባብላ ገይራትሉ ኣብ ጉናውን የማናይ መስመር ንምቁጽጻር ግዜ ወሰደሉን ይኹን እምበር ሱቕ ዝበለ ባህሪ አብርሃ ብምጥቃም ናይ 3 ወርሒ ማህያ እንተይኸፈሉ ብነጻ ጉልበቱ በዝቢዘሞም አብርሃ ነገራት ሁሉ ንጽቡቕ ይዝብል መምርሒ ህይወት በመሓዝ እዚ በደል ዝውን ተጻዊሩ ሕሊፍዎም ጉና እስካብ ትፈርስ በእምነት ዘገልገለ አብርሃ ድሕሪው ናብ ዓድዋ ብምኻድ ንጋንታ አልመዳ ፈሪሙ ክሳብ 2003 ድማ ኣብታ ጋንታ በተጻዋታይነትን ሓጋዘ ሰልጣንነትን ኣገልጊሉ እዩ ካብኡኸ አብርሃ ግደይ ናብ ይኸይዱ አብርሃ ምጽዋት ጥራሕ እንተይኾነስ ጽቡቕ ዝበሃሉ ጌሻውን እዩ 2003 ንአልመዳ ምስ ለቐቐ ናይ ብዙሓት ግምት ናብታ ናይ ንእስነት ጋንታ መቐለ ተመሊሱ ወይ ኣብ ኮቺንግ ስታፍ ወይ በወጌሻነት ከገልግል እዩ ዝብል ግምት እዩ ነይሩ ይኹን ዳምበር እታ ጋንታ ኣብ ዝእተው ዘይበሃሉ ወጌሻታትን ትቆጽርን ምንም ምስ ጋንታ ምትእሳር ዘይብሎም ኣሰልጠንቲ ወይ ድማ ደለልትን ትቆጽር አብርሃ ዝኣመሰሉ ሰብ ስርዓት ሰብ ልምድን ሰብ ሞያን ግን ተረሲዖም አብርሃ ዝፈትዎ ሞያ ገዲፉ ንክርሕቕ ተገይሩ ግን ዝኹሉ በደል ንምንታይ ነገርያ ትግራይ ካብያ ዘገልገለስ ሚሐ ዘቀበለ ኮይኑ ብዙሓት ተጋሩ አብርሃታት እናምኸነ ይቀጽለሉ